بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ ክቡራት ኣሕዋተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎማዓንቲ ኣርእስትና ዘካት ንወለድኻ ምሃብ። ንወለድኻ ይኹን ንውላድካ ካብ ዘካትካ ክትህቦም ኣይፍቀድን እዩ። ወለድኻ፣ ውላድካ፣ ኣቦሓጎታትካ ስኡናት ተኾይኖም፣ ካብታ ዘላትካ ብዓቕምኻ ክትሕግዞም ደኣ እምበር፣ ዘካት ከተጸብዮም ነውሪ እዩ። ንዓኻ ክብሉ ዝገበርዎ ጻዕርታት፣ ዝደየብዎ ዓቐብን ዝወረድዎ ቁልቁልን ዝሰኣንዎ ድቃስን ክትርስዕ የብልካን። ሸሪዓ ነዚ ዝተፈላለየ መስዋእትታት ፍሉይ ቦታ ስለ ዝህቦ፣ ካብ ርስሓት ገንዘብካ ዘይኮነስ፣ ካብቲ ጽሩይ ማልካ ከተብልዖም ከተስትዮም ኣድለይቲ ዝኾኑ ወጻኢታት ባህ እንዳበለካ ክትሽፍነሎም እዩ ዝእዝዝ። ከመይሲ ንነብሶም ሓሪሞም ንዓኻ ባህ ከብሉ ዝወስድዎ ዝነበሩ ተባዕ ስጉምትታት ኣይርስዖን እዩ። ዘካት ከም ዝናቢ ዘይብሎም ስኡን፣ መሰለን ሓውካ፣ ሓፍትኻ፣ ሓወቦኻ፣ ኣኮኻ፣ ደቂ ሓውካ፣ ደቂ ሓፍትኻ፣ ደቂ ሓወቦኻ፣ ደቂ ኣኮኻ፣ ካልኦት ኣዝማድካን ክትህብ ፍቑድ እዩ። በል እኳ ደኣ ብቐዳምነት ኣብ ጸብጻብ ክኣትዉ ዘለዎም ሰባት እዮም። ንስኡናት ኣዝማድካ ዘካት ምሃብ ድማ ሰደቓን ሲላን ይሕሰበልካ። በዚ ምኽንያት እዚ ድማ ዝያዳ ኣጅሪ የውህበካ። ምናልባት እቶም ዘካት ዘይወስዱ ዝበልናዮም ክቡራት ወለድኻን ውላድካን ዕዳ ምስ ዝህልዎም፣ ተኽኢልካ ካብ ገንዘብካ ዕዳኦም ትኸፍለሎም። ኣይከኣልካን ድማ ካብ ዘካትካ ዕዳ ክትከፍለሎም ይፍቀድ እዩ። ንፉዓት ውላድ ዘለዎ ሰብ ዕዳ ወላዲኦም ስለ ዝኸብዶም፣ ኢደይ ኢድካ ካብ ገንዘቦም ክኸፍሉ ዋጋ ዕዳጋ ዘይገብሩ ፍጡራት እዮም። እቶም ኩሉ ግዜ ንወለዲ ጽቡቕ ምግባር ኣብ ዋጋ ዕዳጋ ዘእትውዎ ግን ብዘካት ወዲ ዘካት እናገበሩ እዮም ክሽፍኑ ዝፍትኑ። ስለዚ እቲ ክቡር ቦታ ናይ ወለዲ ኣብ ግምት ብምእታው ንወለድና ካብታ ዘላትና ክንሕግዝን ከነወፍን ይግብኣና። هذا والله أعلم وصلى الله على نبينا محمد وعلى آله وصحبه وسلم.